ከመይ ኣለኹም? ናተይ እኳ ይስማዕ እዩ ዝኸውን፣ ብስራት ደራፊት ስለ ዘይኮነት ቁሩብ ትሕት ኢሉ ነይሩ መስለኒ ዝብጻሕ። እሞ ብመጀመርታ እንኳዕ ብሰላም ኣራኸበና። እንኳዕ ብሰላም ኣራኸበና። እዚ ሕጂ ንራኸበሉ ዘለና ግዜ ኣጋጣሚ ኮይኑ፣ ናይ ማቻ ወይ ናይ ሰሓቕ፣ ናይ ጸወታ ግዜ ኣይኮነን። ኣብ ትሕቲ መሪር ኩነታት ኮይና ኢና ተራኺብና ዘለና። ተጋሩ ግን ከም ተጋሩ ኣብ ዓለም፣ ፍሉያት ኢና ዘብለና ነገር ፍሉያት ፍጥረት ስለ ዝኾንና ጥራሕ ዘይኮነ ወይ ብሰብነትና ዝተፈለና ኮይንና ስለ ዘይኮነ፣ ንግዜ ከከም ኣመጻጽእኡ፣ መምስ ኣመጻጽእኡ ንነብስና ስለ እነልምዶ እዩ። እዚ ሕጂ ኣብ ርእሲ ህዝቢ ትግራይ ወሪዱ ዘሎ መከራ ብዓይነቱ፣ ኣብ ናይ ናዚ ስርዓት እውን ዘይተራእየ መከራ እዩ። ኣብ ቀረባ እዋን፣ ነቲ ጸገም ከፋኹስ ደልየ ዘይኮንኩ፣ ኣብ ዩክሬን ዝበጽሐ ጸገም፣ ንፈልጦ ኢና። ምስ ናይ ዩክሬን ምዕባለ፣ ምስ ኣብ ዩክሬን ዝበጽሕ ዘሎ ሽግር፣ ሓንቲ ዓዲ ንሓንቲ ዓዲ፣ በቲ ሓደ ወገን ከኣ ክንሪኦ ከለና፣ ምስ ናይ ትግራይ ምዕባለ እሞ ኣብ ርእሲ ህዝቢ ትግራይ ዝበጽሕ ዘሎ ናይ ሸውዓተ ሸሞንተ ሃገራት እሞ ዝማዕበላ ሃገራት ከይተረፋ ማለት እዩ። እሞ ማንም ሰብ ክግምቶን ክጽበዮን ብዘይኽእል ብዝተራቐቐ ዘመናዊ ናይ ኲናት ኣጽዋራት ኣብ ህዝብና ዝዘንብ ዘሎ ሓዊ ኩላትና ንፈልጦ ኢና። እዚ ብሓቂ እንተተራእዩ ይትረፍ ዶ ትግራይ፣ ይትረፍ ዶ ኢትዮጵያ ከም ዘላ ብጀካተን ዓበይቲ ሃገራት ዝበሃላ፣ ኣፍሪቃ ብምሉኡ እውን ክጻወሮ ዝኽእል መዓት ኣይኮነን ኣብ ርእሲ ህዝቢ ትግራይ ዝወርድ ዘሎ። ህዝቢ ትግራይ ነዚ መከራ እዚ ክጻወሮ እንከሎ፣ ካብ ማንም ንላዕሊ ተኩሱ ስለ ዝጭምት ወይ ካብ ማንም ንላዕሊ ኲናት ስለ ዝፈልጥ ወይ ክፍጠር ከሎ ብሓጺን ስለ ዝተፈጥረ ጥራሕ ኣይኮነን። ፍጹም እውን ኣይኮነን። ከም ማንም ሰብ፣ ሰብ እዩ ህዝቢ ትግራይ። ኩሉ ግዜ ህዝቢ ትግራይ ጸገማቱ ስዒሩ ዝወጽእ ግን፣ ኩሉ ግዜ ጸገሙ ኣለልዩ፣ ቀዳምነት ጸገም ብኸመይ ይፍታሕ ሰሪዑ፣ ልዕሊ ኩሉ ግን ሓደ ኮይኑ ሓድነቱ ኣደልዲሉ ስለ ዝቃለስ ጥራሕ እዩ። ስለዚ ቅድሚ ሕጂ እውን፣ ኣብዚ ናይ ሕጂ ወራር እውን፣ ክሳብ ሕጂ ጸኒሕና ዘለና ሓደ ኮይንና፣ ኣብ ምሉእ ዓለም ዘሎ ትግራዋይ በብዓቕሙ በብዝኽእሎ ህርመት ልቡ ግን ሓደ ኮይኑ ትግራይ ክትስዕር፣ ህዝቢ ትግራይ ካብ በጺሕዎ ዘሎ ሽግርን መከራን ክወጽእ ይግባእ ዝብል ውሳነ ወሲኑ ሓደ ኮይኑ ስለ ዝቃለስ ዘሎ እዩ። ስለዚ ኩሉ ግዜ ከምዚ ክሳብ ሕጂ በጺሕናዮ ዘለና፣ ንብድሕሪ ሕጂ ድማ ካብኡ ሓይልና ነቲ ተሪፉ ዘሎ ክንውድኦ እንድሕር ኮይንና፣ በቲ ንደልዮ መንገዲ ሓንትን ሓንትን ኩሉ ግዜ ክንርስዖ ዘይብልና ሓድነትና ምኽባር እዩ። ሓድነትና ምሕላው እዩ። ዝተፈላለየ ጸገማት ከጋጥም ይኽእል እዩ። ዝተፈላለየ ዘድሊ ነገራት ዝመስል ክረኣየና ይኽእል እዩ። ሕጂ ግን ኩላትና ንተዓዘብ። ኣብዚ ኮይና ንስዑድያ ምስ ዘሎ ዘመድና፣ ወይ ናብ ኣሜሪካ ምስ ዘሎ ዘመድና፣ ወይ ኣዲስ ኣበባ ምስ ዘሎ ዘመድና እንተተደዋዊልና፣ ኩላትና ንብሎ እንታይ እዩ? እዛ ዓድናስ መዓዝ እያ ትኽፈተልና ኢና ንብል። ሓቀይ? ናይ ኩላትና ዘረባ እዚኣ እንድያ። ስለዚ ድሌትና ሓንቲ እያ። ቀዳምነት ክትወሃባ ዝግባኣ ከዓ ንሳ እያ። ነዚኣ ደጋጊምና ደጋጊምና ነልዕላ ዘለና ንኹሉ ድሓር ዝፍታሕ ሽግራትና ክንፈትሕ ንኽእል ነዚኣ ምስ ፈታሕና ስለ ዝኾነ። ስለዚ ኣብዚኣ የማን ጸጋም ዘብል የብልናን። ሓድነትና ሓሊና ኣደልዲልና እዚ ሕጂ ገጢሙና ዘሎ መከራ ስዒርና ንትግራይ መሊስና ክንሃንጻ፣ ኣብ ትግራይ ዘሎ ቴክኒካል ጉድለታት ክንምልእ፣ ኣብ ትግራይ ዘሎ ጽቡቕ ነገራት ክንዕብዮ ክንውስኸሉ እንድሕር ኮይና፣ ልዕሊ ኩሉን ቅድሚ ኩሉን እዚ ሕጂ በጺሑና ዘሎ ዕጽዋ ክንሰብር ክንክእል ኣለና። ሓደ እዚ እዩ። ካሊእ ምስ ዝዓንቶ ዶክተር ብስራት ትብሎ ነበረት፣ ኣብ ህዝቢ ትግራይ ዝበጽሐ መከራ ብሕልፊ ብሕልፊ ኣብ ህፃናት፣ ኣብ ደቂ ኣንስትዮ፣ ኣብ ሽማግለታት ዝበጽሐ ንሕስያ ዘይብሉ ጭካነ እዩ። ኣብዚ እተን ደቂ ኣንስትዮ ብዝያዳ ክረኣያ ይኽእላ፣ ብዝያዳ ይልለ እቲ ጸገም ኣብኣተን ዝበጽሐ። ምኽንያቱ እቲ ኩሉ ሰብ፣ ኩሉ ኣካል ሕብረተሰብ ክብደል ከሎ ብቐጥታ ይኹን ብተዘዋዋሪ እተን ደቂ ኣንስትዮ ይምልከተን እዩ። ኣብ ርእሲኡ እቲ ኣብ ልዕሊአን ዝበጽሕ ሽግር ከኣ ዝያዳ ፍልይ ዝበለ ስለ ዝኾነ፣ ስለዚ ኣብ ጸገማት እዚ ብብዙሕ ዓይነት መልክዕ ኣብ ሱዳን ይኹን ኣብ ውሽጢ ሃገር ዘሎ ጸገማት ኣብ ምፍታሕ ብዙሕ ቃልሲ ተካይዱ ሰባት ብማሕበር ይኹን ብውልቂ ኣብ ሙሉእ ዓለም ኣለኹም። ካብዚ ሓደ ሽወደን እዩ፣ ካብ ሽወደን ሓደ ከዓ ስቶክሆልም እዩ። ኣብዚ እንታይ ክብል ዝደሊ፣ ኩሉ ግዜ እቲ ዘላቒ መፍትሒ ክኸውን ዝኽእል ንኩሉ ጸገማትና ንክንሰብር መኸተ ኣዕዊትና ጸላእትና ስዒርና ምውጻእ እዩ። ጎና ጎኒ ግን ክንገብሮ ዝግበአና ነገር ድማ ንገብር። ክንገብሮ ዝግበአና ነገር ብጥንቃቐ ክንገብሮ ድማ ይግባእ። ንኣብነት ናይ ደቂ ኣንስትዮ ኣሕዋትና እንድሕር ክንዛረብ ኮይንና፣ ኣብ ሱዳን ብዙሓት ዝተጎድኣ ደቂ ኣንስትዮ ኣሕዋትና ኣለዋ። ከም ማንም ሰብ ዓንቶ ዝበልክዎ እንታይ እዩ፣ ብቐጥታ ይኹን ብተዘዋዋሪ እቲ ካሊእ ዝበፅሐ በደል እውን ንዓኣተን ብዝያዳ ይሃስየን ዝበልኩ ደቀን ዝሰኣና ደቂ ኣንስትዮ ኣለዋ። ወላዲት ነብሳ ዋላ ከይተጎድአት ውላዳ እንተስኢና ዝዓበየ ጉድኣት በፂሕዋ ኣሎ ማለት እዩ። ሰብኡተን ዝሰኣና ደቂ ኣንስትዮ ኣለዋ። ወለደን ዝሰኣና ደቂ ኣንስትዮ ኣለዋ። ኣብ ልዕሊ እዚ ጸገም እዚ ብዘስካሕክሕ መልክዕ ሰብ ክግምቶ ካብ ዝኽእል ንላዕሊ ብዘስካሕክሕ መልክዕ ኣብ ርእሰን ጸገም ዝበጽሓን ደቂ ኣንስትዮ ኣለዋ። ስለዚ ኣብ ሱዳን ኣብነት ኣብቲ መዓስከራት ካብ ዝሰርሓ፣ ካብ ዝንቀሳቐሳ ኣሕዋት፣ ኣብ ስቶክሆልም ዘለዋ ኣሕዋት ምስ ካልኦት ኣብ ካሊእ ዓለም ዘለዉ ኣሕዋተን ኮይነን ብዙሕ ስራሕ ዝሰርሓ ደቂ ኣንስትዮ ኣለዋና። በዓል ዶክተር ብስራት፣ በዓል ሁዳ፣ ወይዘሮ ሁዳ፣ ካልኦት እውን። እዚ ማለት ግን በይነን ኣይኮነን ዝሰርሖ ዘለዋ። ኩላትኩም ኣብኡ ትሳተፉ ምዃንኩም ንፈልጥ ኢና። በብዓቕምና ብዘዘለናዮ ኮይና ከዓ እንታይ ዝበሃል ንገብር ኢና። ሕጂ ሓደ ካብ ሓደ እንድሕር ክነወዳድር ኮይና ግን እዘን ኣብ ሱዳን ዘለዋ ንብለን ዘለና ደቂ ኣንስትዮ ካልኦት እውን ካሊእ ዓይነት ሽግር ዝበፅሐን ብዝተወሰነ መልክዑ ካብተን ካልኦት ዕድለኛታት እየን። ምክንያቱ ብውሑድ ኣብ ሱዳን ስለ ዘለዋ እኳስ ሰብ ክሕግዘን ዝደለየ ሰብ ክሕግዘን ይኽእል እዩ። ብቁፅረን ብጣዕሚ ብዙሓት ኣብ ትግራይ ውሽጢ ዘለዋ ኸ ኣብ ርእሲ እቲ ጥሜት፣ ኣብ ርእሲ እቲ ናይ ሕክምና ፀገም፣ እቲ ኣብ ርእሰን ዝበፅሐ መጥቃዕቲ ሓገዝ ክረኽባ ዘይከኣላ ኣሕዋትና፣ ደቅና ብዙሓት እዮም። ስለዚ እዚ ሕጂ ክዝረበሉ ዝፀንሐ ፕሮጀክት ናይ ደቂ ኣንስትዮ ናይ ምሕጋዝ ኩላትኩም ትሳተፉሉ ዘለኹም ኣብ ሱዳን ንዘለዋ ደኣ ይኹን እምበር ንሕጂ፣ ደሓር ግን ዓብዩ ኣብ ሙሉእ ትግራይ ንዘለዋ ደቂ ኣንስትዮ እውን በብዓቕምና ኣብቲ ንገብሮ ሓገዝ ብዝዓበየ ግን ንኹሉ ዝሽፍን ክኸውን ብዓለም ለኸ ደረጃ ክዓቢ እየን ዝቃለሳ በዓል ዶክተር ብስራት። ስለዚ ኩላትኩም ብዝኸኣልኩሞ፣ ኩላትና፣ ኩላትክን፣ ኩላትኩም ኣብዚ ነገር እዚ ዓሲልኩም፣ እቲ ዝዓበየ ነገር መኸተ ምሕያል ኮይኑ፣ ኣብዚኣ ከይንርስዕ ሓደራኹም። እታ ዝዓበየት ነገር መኸተና ምዕዋት እያ። ንሳ እያ ንኹሉ ጸገምና ትፈትሕ። ጎኒ ጎኒ ግን ክንገብሮ ንኽእል ነገራት እንዳገበርና፣ ደሃይ ኣሕዋትና እንዳገበርና ዝተወሰነ ዓቕምና ምሕጋዝ ኣገዳሲ ክኸውን እዩ። ይርደአኒ እዩ፣ ብዙሕ ሰብ ናብ ቤተሰብ፣ ናብ ዝፈልጦ፣ እሞ ኸዓ ኣብ ርእሲ እዚ በላዕቲ ሰብ ዝኾኑ ሰባት ኣለዉ። ገሊኦም ደቂ ካሊእ ዓዲ ይኾኑ፣ ገሊኦም ተጋሩ እውን። ካብ ትስደድ 10 ቅርሺ፣ 5 ቅርሺ ንባዕሎም ዝወስዱ። እዚታት ተጻዊሩ እዩ እዚ ኩሉ ሰብ ዝኸይድ ዘሎ። ኩሉ ነገር ግን ምስቲ ዝገደደ ኢና ክነወዳድሮ ዘለና። ንሕና ኣብቲ ዝሓሸ ቦታ ኢና ዘለና። ኣብ ሱዳን 14 ኪሎ ወይ 13 ኪሎ ወሲዱ፣ 4 5 ኪሎ ንመኸተ ኢሉ ንዓደይ ኢሉ እዩ ዝኸፍል። ካብተን 14 ኪሎ፣ 4 ኪሎ እንተጎዲለነን 10 ተሪፈን። ካብተን 10 ፈሓም ካብኣ ይገዝእ፣ ዘይቲ ካብኣ ይገዝእ፣ ጨው ካብኣ ይገዝእ፣ ንዐን ሸይጡ ሽኮር ካብኣ ይገዝእ። ንሓደ ወርሒ ሙሉእ ኣብቲ ሓዊ ንዳድ ምነበርና ዶ ይመስለኩም? ንኽእሎ ዶ? ነዚ ክኢሉ ዝኸይድ ህዝቢ ግን ኣለና። በቲ ሓደ ወገን ነዚ ክኢሉ ዝኸይድ ህዝቢ ምህላዉ ካብዚ ህዝቢ እዚ ምፍጣርና የኹርዐና፣ የሐብነና። በቲ ሓደ ወገን ድማ ዋእ እሞ ይኽእል እዩ ስለ ዝተባህለስ ስቕ ኢልና ዲና ክንሪኦ? ወይ ድማ ዝስደድ ክስታይ ስለ ዝበዝሐናስ ደኺሙና ዲና ክንብል ክንርብርብ? ንሱ እኳ ዘይረብረበ ከመይ ጌርና ንሕና ክንርብርብ? ኣይግበአናን ክንርብርብ። ስለዚ ኩሉ መዓልቲ ተጻዋርነት ናይ ህዝብና፣ ብሕልፊ ሕጂ ኸዓ ጸላእትና ጠቕሊልና፣ ጠቕሊልና ስዒርና ሓርነትና ክነረጋግጸሉ ኣብ ዝቐረብናሉ እዋን ኣጸቢቕና ኢና ክንሰርሕ ዝግብኣና። ኩሉ መዓልቲ ጸላኢኻ ክወድቕ ምስ ደለየ እንድሕር ሻላ ኢልካዮ፣ ተሲኡ ከም ዘይወድቕ ኮይኑ እዩ ዝቃለሰካ። ስለዚ ተንበርኪኾም ክቕበሩ ኣብ ዝቐረብሉ እዋን ደልዲልና፣ ሓይልና፣ ሓድነትና፣ ካብ ኩሉ ሓድነትና ኣኽቢርና ክንቃለስ ይግባእ። የቐንየለይ። ትግራይ ትስዕር። የቐንየልና ሓውና።